ብዛዕባ ምንባብን ጥቕሙን ብዙሕ ተባሂሉን ተጻሒፉን እዩ ዘንብብ ይዕንብብ መጽሓፍ ነጻ ፍልጠትን ዝኾነ ሰብ እዩ ምንባብ ምንጭ ልቦናን ኣስተፍሎን እዩ ገለ ካብቶም ንመጽሓፍትን ምንባብና ምልኪቶም ዝተባህሉ እዮም ኣየር ናይ ህይወት ሞተር እንተ ደኣ ኮይኑ ምንባብ ድማ ናይ ምንባር ሓዲድ እዩ ምንባብ ምንጭ ኩሉ ዓይነት ፍልጠታት እዩ ምንባብ ባና ጽባሕ ዘቕርብ መሳርሒ እዩ ምንባብ ነብሰ ምትእምማን እዩ ምንባብ ዕቤት ኣብ ኣተሓሳስባ እዩ ምንባብ ኩሉ እዩ ስለምንታይና እነንብብ እትብል ሕቶ ቀላል ግን ከዓ ከባድ እያ ንእነንብበሉ ምኽንያት ርትዓዊ ዝገብርዎ ብዙሓት ኣብነታት ክጥቀሱ ይኽእሉ ካብ ምንባብ ፈለማ ብዓብዩ ንረኽቦ ፍልጠት እዩ ፍልጠት ብዝተፈላለየ ኣገባባት ክጭበጥ ዝከኣል እኳ እንተኾነ ብቐንዱን ብላህመቱን ግን ካብ ምንባብ ኢና ንረኽቦ ናይ ዝኾነ ሓሳባት ምንጩን ዕምቀቱን ንምፍላጥ እንተደኣ ደሊና ቀዳሞትን እሙናትን መወከሲታት መጻሕፍቲ እዮም መጻሕፍቲ ድማ ብምርኣይ ዘይኮኑ ብምንባብ እዮም ዝኽሰቡ ዝያዳ ንኽትልወጥ ዘመናዊ ሰብ ክትከውን ኣብ መድረኽ ዝመፀካ ዝኾነ ብድሆታት ንኽትሰግር ዝኽእለካ ተቐዳማይ ኣገባብታ እዩ ተዳኢልና ፍልጠት እዩ ሕጂ ፍልጠት ካበየ ናይ መንገዲ ተምፅኦ ብምንባብ ኢኻ ተምፅኦ ስለዚ መጀመርታን መወዳእታን እንተንቢብከኻ ኣዝኻ ኮምፒተንት ትኸውን ተወዳር ትኸውን እንተንቢብከኻ ኣዝኻ ተዓፃፍ ትኸውን ነገራትካ ብብዙሕ ከም ዝበለቶ ብዙሕ ማእዘናት ክትርእዩ ትኽእል ንሱ ጥራሕ ዘይኮነ ከዓ ኣብ ርእስኻ ተኣማሚንካ ምስ ዝኾነ ሰብ ክትዛረብ ክትረዳእ ትኽእለሉ ቀዳማይ ሜላ እንተራ ኢልና ምንባብ እዩ ስለዚ ምንባብ ሂወት እዩ ልክ ከምዚ ሰባት ብዘይ ኣየር ብዘይ ኦክሲጅን ክነብር ዘይንኽእል ብዘይ ምንባብ ድማ እምብሮና ክሰፋሕ ይክእልኒ ዘንብብ ሰብ ዓቕለኛ ይኸውን ማለት እዩ ዓቕሊ ይህልዎ እቲ ዘንብብ ሰብ ሞር ኮንፊደንት ወይ ከዓኒ ርእሰ ተኣማንነት ከም ዝህልዎ ይገብር ማለት እዩ ኣብቲ ትዛረቦ ኣብቲ ተሓስቦ ኣብቲ ትትግብሮ ማለት እዩ ናትካ ርእሰ ተኣማንነት ወይ ከዓ እቲ ናትካ ድሌት ወይ ከዓ ንልብኻ የንብቦ ንኣእምሮኻ የንብቦ ማለት እንዲ እቲ ንስሓት ፎቶን ትደልዮን እሞ ከዓ ፖዚቲቭ ዓይነት ኣረኣእያ ንክህልወካ ስለ ዝገብረካ እዚ ዓይነት ጥቕሚ ኣለዎ ተወሳኺ ከዓ እቲ ዝበልዎ ማለት እዩ ናይ ምንባብ ባህሊ ዘስረፀ ሰብ ካብቲ ዘየንብብ ብዙሕ ፍልል እዩ ዘለዎም ብዓብኡ ኣንባብ ሰብ ኩሉ ግዜ ብኣወንታዊ ባህልን ኣተሓሳስባን ዝተጎብአ እዩ ኣንባቢ ንዓለም ኩሉ ግዜ ብኣወንታ ጥራይ የስተማቕራ ነቶም ኣብ ህይወት ዘይተርፉ ፀገማትን ሽግራትን ብኣወንታ ብምጥማት ኣንጻሮም እናተጋደለ የስተማቕሮም እዚ ኣወንታዊ ኣጠማምታ ኣብ ህይወት ትስፉ ንክኸውን ይሕግዞም ብሽግራት ተስፋ ይቆርፅን ምክንያቱ ሽግራት ተስፋ ብምስናቕ ብኸመይ ከም ዝሰዕሩ ብመንገዲ ምንባብ ካብ መጽሕፍቲ ስለ ዝመሃር ኣብ መጽሓፍ ግን ፍሉይ ነገር ዘሎ መጽሓፍ ሓቀኛ እዩ ብሉፅ ነገሩ ተፃሒፉ ዘሎ ነገር ገጽ ሰብ ስለ ዝረአየ ኣይቀየርን እዩ ስታታ ተፃሒፋ ዘላ ኣብኣላ ስለዚ ዋት ኢዝ ዘ ትሩዝ ወይ ከዓ ትበታ ዝተፃሓፍ ዝበላ ተፃሒፋ ዘላ ኣብኣላ ሰባት ዝብሉና ተመክሮታት ግን ብገጽና ክቀየር ይኽእል ይኸውን ኣነ ንጴጥሮስ ዝብሎን ገጽ ሰብ ርአ ንኣማኑኤል ዝብሎን ክፈላለዩ ይኽእል እዩ መፅሓፍ ግን ገጽና ስለ ዝረአየ ኣይቀየርን እዩ እቲ ፋክት ምሉእ ኣብሎ ናይ ምንባብ ጥቕሚ ገሊፅካ ዝውዳእ ኣይኮነን ዝበዝሐ ኣንባቢ ምስ መጽሕፍቲ ወይ መሰልቱ ዝመሓዞ ንምዝንጋዕ ብምባል እዩ ኣብዚ ዓለም ናይ ምዝንጋዕ ሸውሃት ውሒድላ ዘሎ እዋን ንኹሉ እቲ ዝበለጸ እሙን ዓርኪ ምንባብ እዩ የስሕቕ የተክዝ የሕጉስ የንብዕ ኣብ ጎደና ምንባብ እናተጓዕዘ ንግዜ ዝዝክር ሰብ ኣዝዩ ውሕድ እዩ በይንኻን ከለኻ ዘይጽምወካ
ዘመናውያን ናይ ሙቐት መዐቀን መሳርሒታት ናብዛሕልና መልከቱ ዘይትቆረሉ ምኽንያት መሓዛኻ ምንባብ እንተደኣ ኮይኑ ጥራይ እዩ። ምንባብ ዓለም ዝቕይር መሳርሒ እውን እዩ። ብዓብዩ ድማ ናይ ምሕሳብ ክእለት የስፍሕ። ኣእምሮ ንሓደ ጉዳይ ኣተኩሮ ሂቦ ኣብ ዝሰርሓሉ መፍትሒ ዝኾነ ሓሳባት ብቐጻሊ ክጠልብ ግድነት እዩ። መኻዚኖ ኣእምሮ ብፍልጠት ዝመልአ እንተደኣ ኮይኑ ጸገም ዝበሃል የለን። ንሽግራት ክፈትሕ ወትሩ ኣብ ሓያል ስራሕ ዝተጸምደ ኣእምሮ መወከሲኡ ድኻ መኻዚኖ እንተደኣ ኮይኑ ንድሕሪት ምኩታት እዩ። ንኣእምሮ መኻዚኖ ብምግቢ ብዝስተ ወይ ብገንዘብ መሊኡ ኣይፈልጥን። እንታይ ደኣ ብምንባብ ጥራይ ንመጽሓፍትን ምንባብን ምስ ካልኦት ዓይነታት ሚድያ ማለት ሬድዮ፣ ቴሌቭዥንን ካልኦትን ከነጻጽርዎ ዝፍትኑ ብዙሓት እዮም። ሓደ ካብ ፈለስፋታት ዓለምና ዝኾነ ኣንድሬው ሮዝ ወላታ ዝነኣሰት ቤት መሸጣ መጽሕፍቲ ቴሌቭዥን ኣብ ምሉእ ታሪኹ ዘየስነቖ ሓያል ሓሳባት ኣለዋ ክብል ዝተዛረቦ ነዚ ኣቐዲምና ዘለዓልናዮ ምጉት እኹል መልሲ እዩ። ምንባብ ተልና ሓበሬታ ንብል ኣለና፣ ፍልጠት ንብል ኣለና ማለት እዩ። ሕጂ ፍልጠት ብብዙሕ ነገራት ክትእክቦ ትኽእል ኢኻ። ከምቲ ክትብሎ ፅናሕካ ብምስማዕ ብምርኣይ ብብዙሕ ከምዚ ከድካ ዲስካቨር ብምግባር ክትእክቦም ትኽእል ኢኻ። ሕጂ ነቶም ብከምኡ ዓይነት መልክዕ ክትረኽቦም ዘይከኣልካ ግን እቲ መጽሕፍቲ ኣብ ጥቕኻ ዘሎ ሞር ኣቨላብል ኮነልካ ማለት እዩ። ሕጂ ኣነ ኣብነት እንተርአ ብዛዕባ ናይ ኢጂፕሽያን ሲቪላይዜሽን ክፈልጥ እንተርአ ደለ ኮይነ ናብ ኢጅፕት ክኸይድ ኣይክእልኒ ፍለጠት መንገዲ ሕጂ ያኒያ ትኸውን ደላ ብዛዕበአን ዝተጻሕፈ ጽሑፍ እንተርአ ኣሎ ኮይኑ ንዕኡ ኣንቢበ ብዛዕባ ኢጂፕሽያንስ ክፈልጥ ትኽእል። ብዙሕ ሰብ ከንብብ ኢሉ ኣብ ዝተበገሰሉ እንታይ ዓይነት ዝንበብ ክመርፅ ከም ዘለዎ ኣይፈልጥን። ግን ሓቂ ኣብ ምንባብ ሕጊ ዝበሃል የለን። ሰብ ዝኾነ ባህ ዝበሎ ከንብብ ይኽእል እዩ። እንተኾነ ግን ከም ኩሉ ኩርናዓት ህይወት ምንባቡን ብጥንቃቕን ብጥበብን ዝተታሕዘ ክኸውን ኣገዳሲ እዩ። መፅሓፍ ምንባብ ጥንቋታ ክንከውን ኣለና ባህሊተይነ። ምክንያቱ ኣብዚ እዋን እዚ መፅሓፍቲ ንኮመርሻላይዜሽን ወይ ከዓ ንመሸጣ ኢሎም ብዙሓት ዓይነት መፅሓፍቲ ይፅሓፉ እዮም። ፕላስ ኣብ ምዕብላት ዓለማት ዝፀሓፉ መፅሓፍቲ ግድነት ኣይኮኑን ምስ ባህልና፣ ምስ ክብርታትና፣ ምስ ልምድናትና መስቲ ዘለናዮ ደረጃ ኮምፓቲብል ክኾኑ ወይ ከዓ ክሰማምዑ። ኣርት ፎርዘሴክ ኦፍ ኣርት ተባሂሉ ዝፅሓፍ ብዙሓት ዝስራሕ ስነ ጥበባዊ ስራሓት ኣሎ። ከምኡ ከዓ መፅሓፍቲ ዝፅሓፉ ኣለዉ ማለት እዩ። እዚ ኣብቲ ደረጃ ናይ ኣእምሮ ከይበፃሕና እንድሕር ዳኣኒ ብዛዕባ ፋሽን፣ ብዛዕባ ሆሞሴክሽዋሊቲ፣ ብዛዕባ ካልእ ዝፀሓፉ ሓያላት ፅሑፋት ነንብብ እንድሕር ዳኣ ኮይና ንእምነትና፣ ንክብርና፣ ንባህልና፣ ንሞራልና ዝብርዙ እንድሕር ዳኣ ኮይኖም እዚ ሓደገኛ እዩ። ንምንባብ ቀይዲ ክትገብረሉ ትኽእል ኒኻ ሚን ገደብ ወይ ዶብ ክትገብረሉ ትኽእል ኒኻ። እዚ ነገር ዝጥራሕ ሓደ ሰብ ክዓቢ እንተኮይኑ ወይ ኣንባቢ ክበሃል እንተኮይኑ እዚ ነገር ዝጥራሕ ይኸንብ ዘለዎ ኢልና ሙሉእ ገደብ ክንገብረሉ ኢና። ምክንያቱ ምንባብ ብዙሕ ዳይመንሽኑ በቲ ሓደ ወገን ዝምባለ እዩ። በቲ ሓደ ወገን ከዓ ናይ እምሮ ለውጢ ወይ ናይ ባህሪ ለውጢ ወይ ድማ ኢቨን ናይ ኣተሓስባ ለውጢ ከተምፅልካ ትገብሩ ዓይነት ምንባብ እውን ኣሎ። እ ኣብ ዝምባለ እንተደኣ ኮይኑ እቲ ዝምባለ ኢኻ ዝድረኾ ነገር ኢኻ ተንብብ ምሽ ሕጂ እቲ እንታይ ኢኻ ተንብብ ኣብቲ እንታይ እዩ ዓላማኻ ክተንብብ ከለካ እዩ ዝምርከስ። ሓደ ሰብ እንድሕር ባዮሎጂካል ርኢናዮ እንድሕር ፊት ክኸውን ኮይኑ ዋላ ትምክላል ዓሙ ብሓፍሻ ንድሕር ድልል ሰብ ክንብሎ ኮይና እንታይ ክኸውን ኣሎ ዝተመጣጠነ ምግቢ ክበላ ኣሎ። ልክ ከምኡ ድማ ይምሮና ኣብ ኩሉ ዘሎ ዝዓለም ደረጃ ፊት ገይሩ ኸውን ድሕር ክኸይድ ኣለዎ ከዓ ዝተመጣጠነ ክነንብብ ኣለና ማለት እዩ። ዊች ሚንስ ሓደ ኣነስ ኣብ ሓንቲ ፓርቲ ኮንሰንትሬት ገብረ የብለይ ማለት ኣይኮነን ትናተይ ምስ ትናተይ ዝንባለ ወይ ከም ዓውዲ እንድሕር ተፅናዕለካ ምስናትካ ዓውዲ ድሌት ዝኾነ መፅሓፍቲ ተንባ ኣለካ ግን ኣብኡ ጥራይ ክትድረት ኣለካ ማለት ኣይኮነን ብኩሉ መእዝናት መታን ክትወናጨፍ ማልቲ ዳይመንሽናን ክኸውን ኣለካ ማለት እዩ። ካብ ምንባብ እንረኽቦ ጥቕምታት መወዳእታ ይብሉን። ዘንብብ ሰብ ሓሳባትካ ናይ ምግላፅ ጸገም ኣይፈልጦን። ካብ ሰብ ዝተወልዶ ሓሳባት እግሪ ዘትክሎም እቲ ኣንባቢ ስለ ዝኾነ ካብቶም ሓሳባት ተማሂሩ ንዕኦም ናብ ካልእ ሰብ ከመሓላልፎም ኣይእግሞን።
ረዲታ ጻሕፍቲ ክርዳእ ካብ ካለ ረዲታቱን ኣብ ካልእ ከስግር ዝቐለለ እዩ ምንባብን ዕቤት ቋንቋን ኩሉ ግዜ ኢድንጓንትን ኮይኖም እዮም ዝጓዓዙ ናይ ትግርኛ መጽሕፍቲ ብብዝሕ ዘንብብ ዓርክ ትግርኛ ናይ ትግረ መጽሕፍቲ ብብዝሕ ዘንብብ ዓርክ ትግረ ናይ እንግሊዝ መጽሕፍቲ ብብዝሒ ዘንብብ ድማ ዓርኪ እንግሊዝ ክኾኑ ግድነት እዩ በዚ ምክንያት ምልከት ቋንቋን ዕቤት ማህደር ቓላትን ሰማይ እውን ጨፉ ዘንብብ ሰብ ንዓወት ቀርባ እኳ እንተኾነ ምንባብ በይኑ ግን ምንጭ ዓወት ክኸውን ኣይክእልን ምንባብ ንናይ ስራሕ ሸውሃት ደራኽን ኣተባብዓን ቅመም ጥራይ እዩ ድሕር ፕራክቲካል ዘይኮይን ዓወት ኣይትመፅእን ዓወት ኣብ መፅሓፍ ስለ ተፃሕፈት ስኻ ትረኽባ ማለት ኣይኮነን ስለ ዘንበብካ ሞ ኮት ስለ ዝገበርካ ኣብ ኤቭሪ ዘረባ ከምቲ ክስቶ ዝበሎ ንዓወት ከምዚ ዩ ኢልካ ስለ ዝጠቀስካ ዓወት ይመፅእ ማለት ኣይኮነ ፕራክቲካል ክትከውን ኣለካ ስለዚ ሓንሳብ ሓንሳብ መፅሓፍቲ ኣብቲ ናቶም ዓለም የእትውና ኣብኡ ኢንቮልቭድ ንኸውን ኢመርስድ ንኸውን ሞ ነቲ ናይ ሓቂ ዓለም ንዝንግዖ ኢና ስለዚ መፅሓፍቲ ከነንብብ ከለና ብጣዕሚ ሰለክቲቭ ክንከውን ኣለና ምዕባለታት ዓለምና ንሓንቲ ካልኢት እውን ትኹን ደው ኢሉ ይፈልጥን ኩሉ ምዕባለታት በብሓደ ኣብ ሓደጋ ዝኣትወሉ እዋን ድማ ኣሎም እዚ ግድነታዊ ይመስል ምንባብ እውን ካብዚ ዝፍጠር ዘሎ ቴክኖሎጂታት ሓደጋ የንፀላልዎ እኳ እንተሎ ክብድሆ ዝኽእል ሓይሊ ግን ዘሎ ይመስልን ምክንያቱ ምንባብ ናይ ምሕሳብ ክእለት ዘዕቢ መድሃኒት ካብ ጭንቀት ዝፍውስ መዘናግዒ ግድላት ዝፈትሕ መርሃዊ ዝለዓለ ብልሒ ኣእምሮ ዝፈጥር መብረድ ኣወንታዊ ኣተሓሳስባ ዘዕቢ ኩሉ ግዜ ተስፉ ዝገብር ምንጭ ሓጎስ ስለ ዝኾነ ኣብነት ካብ ሓንቲ ኣብነት ኣብ 2014 ቅድሚ ተሓቲማ ዝመፀ መፅሓፍ ኣብ ኤርትራ መታ 2014 ተሰሪሓ ተኣቱ ሙቪ ትቐልጥፍ ወይ ዝኾነ ክሊፕ ትቐልጥፍ ከምኡ ዓይነት ነገራት ሕጂ እሱ እቲ ባህሊ ኣርኪቡ ሓሊፍዎ ኮይድነት ናይ ምንባብ ባህሊ ምንባብ ክላሲክ እዩ ቀሲል ኢኻ ድመፅእ እቲ ግን ንክገዝእ ወይ ድማ ንክቆፅር ኮሎናይዝ ንክገብር ዝዓበየ ሓይሊ ኣለዎት ናይ ሜድያ ሓይሊ እሱ ሕጂ ንሰብ ተቋፂሮ ኣእምሮ ናይ ሰብ ምር ከም ሓቂ ናብ ሕሳባት ሕጂ ካብ ንሓንቲ ነገር ብመፅሓፍ ዝረኽቦ ብሙቪ ክሪዋ ይቐል ኣሎ እንጂ ነቲ ካልቸር እንዳጥፍኦ ክመፅእ ጀሚሩ ንባዕሉ እቲ ናይ ካፕሽኖ ካልቸር ንባዕሉ መንስያት ካፌሲኻ ክትመልጥ ርኢ ኣብነት ሰዓ8 ካብ ካፌስን ካፌ ሪኢኻ እንተ ደኣ ርኢኻን ፓብሊክ ላይብራሪ እንተ ደኣ ርኢኻን ኣበይ ዘሎ ሰብ ብበዝሐ ፅቢቆቲ ኣብ ካፌ ዘሎ ሰብ ብበዝሐ እጅሱ ተሓሊፉ ምኻዱ ንባዕሉ ፀገም ኣምፅ እዩ ንተምሃሮን መንእስያትን ብቐሊሉ ክትፀልወሉ እትኽእል ጥቕሚ ናይ ምንባብ ዘንብብ ካብቲ ዘየንብብ ንላዕሊ ናይ ትምህርቲ ነጥቢ ከም ዘምዝግብ ብምጥቃስ እዩ እንተኾነ ናይ ሎም ወለዶ ኣንባብ ድዩ ኢልካ እንተደኣ ሓቲትካ ብዙሕ መልሲ ክስዕብ ይኽእል ምዝመፅ ዘሎ ቴክኖሎጂ ኣተክሮ ናይ ሎም ወለዶ ኣንፈቱ ናብ ካልእ ዘሎ ዝብሉ ክኢላታት ኣዝዮም ብዙሓት እዮም እዚ ፀገም እዚ ልክዕ ከም ፀሓይ ብርሃን ንዓለም ዳርጋ ብማዕረ እዩ ፀልዋ ዘሎም ዓለማዊ ውድሆ እዩ ሎም እቲ ዘይ ምንባብ ከምዚ ኣባና ብፍሉይ ጥራሕ ዘይኮነስ ብዓለም ደረጃ ወላት ማለም ሓደ ዓርከይ ንዕል ነርናስ ከምዚ ሎም ዘለና ወለዶስ ኣይነንብብ ና ገለገለ ይብሎ ሕጂ ስኻ እንታይ ይብለና ኖኖ ከምኡ ኣይባሃል ኒው ይብል ምክንያቱ ሽ ኢሉ ኣልበርት ኣንስታይን ኣብ 1930 ፀሓፈ ኣርቲክል ሲ ትማለ ክንብብ ኣምስየ ኢሉ ሕጂ ኤንስታይን እንታይ ኢሉፍቲ ኣብቲ እዋንቲ ናይ ሎም ዘሎ ወለዶስ ኣይንብቡን እዮም ኢሉ ከምኣ ትብል ኣርቲክል ፅሒፉ ሕጂ እታ ኣርቲክል ፕራክቲካል ያሳብ ሕጂ ማለት ሕጂ እቶም ወለዶትእዮም እተ ዘየንብቡ ነይሮም ሲ እዚ ሕጂ ኣቺፍ ጌርና ዘለና ኣቺፍ ንገብሮ ኣይምኽኣልና ማለት እዩ ሕጂ ከምዚ ዓለማዊ ቡድህ እዩ ኩሎም ደቂ ሰባት ከምዚ ብቐሊሉ ናብ ዝዕውቶም በሪ ከምዚ ብደፋእታ ወይ ድማ ቀስ ብቐስ ናብ ዝዕውቶም ነገር ግዜኦም ከጥፉ ኣይደልዩን እዮም ኣብ ክንዲ 4 ሰዓት ትገብር ንሓንቲ ዘይትጠቅም ፀላ ምቡር 4 ሰዓት ተ ከምዛ ፊዚክስ ኣንቢፍካሲ ስለምንታይ ከም ሓንቲ ዓንባ ኢንጂን ክትፈጥር ዘይትኽእል ኣብ ክንዲ ስሪ ሃዋር ሳምዳ ካፌ ከይትካ ብዛዕባ ሰባት ተዕልም ሰባት ኮንካ ሓንቲ ሓዳሽ ጆርናል ኣንቢብካስ ክንዲ ሓዱሽ ነገር ትፈልጥ ትኽእል እያ
ምንባብ ስፖርታዊ ምንቅስቃስ አእምሮ ማለት ነው። ከምቲ አካላዊ ምንቅስቃስ እና አካላትና ዘጠንክር ምንባብ ድማ ናአእምሮና የስፍሕን የብልሕን። ስለዚህ ሁሉ ጊዜ ነንብብ ነንብብ ማሐዝ ዓምቆት ውቅያኖሳትን ስፍሓት ሃዋህው ዝጠሓሓሱ ሓሳባት ክንከውን ነንብብ ብሰላም ክንድቅስ ብብሩህ መንፈስ ክንበራበር ብትግሃት ክንሰርሕ ነንብብ ንነብስና ኮይና ንካልኦት ክንከውን ነንብብ ተባሃጊ ስድራ ቤት ክንፈጥር ነንብብ ሃገር ዕቢና ሃገር ከነመሓድር ነንብብ።